ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልትና። ቀዳማይ ክፋል ዳዊት ፈተነ ሰሃራን ማዕበልን ትስዕብ፣ ተኸታተሉ። ኣብ 1974 ሕርሞ ገደና ኣብ ዝተባህለት ዓዲ ካብ ሓረስቶት ቤተሰብ ከም ዝተወልደ ዝጠቐሰ መንእሰይ ዳዊት፣ ጎኒ ጎኒ እቲ ምስኡ ዝዓበየ ናይ ማሕረስ ዕዮ ፊደል ክቖጽር ናብ ቤት ትምህርቲ መባእታ ከም ዝተላእከ፣ ናብታ ኣብ ድርኮ እትርከብ ናይ ማእከላይ ደረጃ ቤት ትምህርቲ ሰጊሩ ሻሙናይ ክሳብ ዝበጽሕ ከኣ ህይወቱ ምስ ትምህርትን ጉስነትን ሕርሻን ዝተሓሓዝ ምንባሩ እዩ ዝዝክር። ኣብ እዋን ንእስነተይ ዘሕለፍክዎ ዝዝከረኒ ጸወታታት መዛኖሎም። ኣብኡ ዘሎ መቐረት ወላ ምስ ዓበኻ እዩ ዝዝከረካ። ካብ ኣእምሮኻ ዝሕከኽ ስምዒት እውን ኣይኮነን። ጸወታ ያህለለ፣ ብጸላም ናብ እንዳ መርዓውቲ እናኸድካ ምጽንጻን፣ ኩሉ ይዝከረኒ። ንመዛኖይን ኣዕሩኽተይን ከኣ ወትሩ ዝክር፣ ይብል ዳዊት። ዳዊት ብዝኽሪ ዓድን ንእስነትን ምስ ተዋሕጠ ኣይተመልሰን። ብመሰረት ዝኽርታቱ፣ ተምሃራይ ዳዊት ካብ ሻሙናይ ክፍሊ ናብ ታሽዓይ ዘሰጋግር ፈተና ተሳቲፉ ምስ ሓለፈ፣ ናብ ካልኣይ ደረጃ ቤት ትምህርቲ ሳን ጆርጆ መንደፈራ ብምኻድ ትምህርቱ ክከታተል እዩ ተገዲዱ። ነቲ ግዜ እቲ ብምዝካር ከኣ፣ ኣብ መንጎ ክልተ ስምዒታት እየ ተቐርቂረ። በቲ ሓደ ወገን፣ ጀነራል ብምሕላፈይ ከበሮ ሓምሓም ወቒዐ። ምኽንያቱ፣ ተምሃራይ ሳን ጆርጆ ምዃን ንነዊሕ ዓመታት ዝተመነኽዎ ብምንባሩ። ሓንቲ መዓልቲ ነዛ ዩኒፎርም እዚኣ ተኸዲነያ እንተዝርኢ እናበልኩ እየ ዝጽለ ነይረ። በቲ ካልእ ሸነኽ ከኣ፣ ካብ ስድራኻ ተፈሊኻ ንበይንኻ ምንባር ከቢዱንን ኣፍሪሑንን ነበረ። ናብታ ዝተመነኽዋ ቤት ትምህርቲ ናይ ምእታው ስምዒተይ ስለ ዝሓየለ ኸኣ፣ ነቲ ካብ ስድራኻ ናይ ምፍላይ ጸቕጢ ዕሽሽ ክብሎን ትምህርተይ ክቕጽልን ወሲነ። ስድራይ እውን ወላ እኳ ሓገዘይ ማለት ኣብ ማሕረስ ይጎድሎም እንተነበረ፣ ካብ ድሌተይ ከትርፉኒ ግን ኣይደለዩን፣ ይብል ዳዊት። ተምሃራይ ሳን ጆርጆ ናይ ምዃን ባህጉ ዝሰመረ ዳዊት፣ ምስቶም ምስኡ ካብ ዝተፈላለየ ዓድታት ናይቲ ከባቢ ናብ መንደፈራ ክመሃሩ ዝኣተዉ መማህርቱ ኣብ ሓንቲ ገዛ ተኻርዮም ብሓባር እናነበሩ ንመነባብሮ መንደፈራን ሳን ጆርጆን ክለማመድዎ ጀመሩ። ካብ ዓዲ ስንቅና ሒዝና ሶኒ ወጋሕታ ናብ መንደፈራ ንግስግስ፣ ዓርቢ ምሸት ድማ ናብ ዓድና ንምለስ። ስድራና እውን ረቡዕ ረቡዕ ብኣውቶቡስ ገይሮም መግቢ ይሰዱልና ነይሮም፣ ይዝክር ዳዊት። እቲ ወቕቲ እቲ ግን ንመንእሰያት ናይቲ እዋን እቲ ብሓፈሻ፣ ንተምሃሮ ቤት ትምህርቲ ሳን ጆርጆ ድማ ብፍላይ ርግኣትን ውሕስነትን ዝህብ ኣይነበረን። ኩሉ ነገር ከም ዝተጸበኽዎ ኣይነበረን። ብሰንኪ ስርዓት ደርግ ርግኣትን ቅሳነትን ጠፊኡ። ኣብ ሳን ጆርጆ ከኣ በብእዋኑ ብዙሕ ረበሻ ይካየድ ነይሩ። እቲ ስርዓት ነታ ብሕሉፍ ታሪኻ ዝተፈልጠት ቤት ትምህርቲ ኣዒንቱ ፍጢጡ እዩ ዝከታተላ ነይሩ። ብሰንኪ እዚ ኸኣ ተምሃሮኣ ሓደ ድሕሪ ሓደ እናመለቑ ንሜዳ ይውሕዙ ነይሮም። ምስ ግዜ ኸኣ እቲ ኩነታት ንዓና እውን ኣረኻኸበልና። ንኣሽቱ ንንበር እምበር፣ ሜዳ ንምውጻእ ካብ ምፍታን ዓዲ ይወዓልናን። ኣነ ንሳልሳይ ግዜ ክጋደል ተበጊሰ ነይረ። ይዝከረኒ፣ ኣነን ኣዕሩኽተይን ነቲ ክንሓስበሉ ዝቐነና ሓሳብ ንምትግባር፣ ንምግዳል ዘድልየና ምድላዋት ኣማሊእና ብዓቕምና ነዊሕ መንገዲ ተጓዓዝና። ኣብ መንገዲ ከለና ግን ብቕድሜና ዝመጹ ምስ ዝነበሩ ንስድራና ዝፈልጡ ሰባት ጎፍ ንጎፍ ተራኸብና። ናይቲ ንእሽቶ ዝነበርናዮ ግዲ ኮይኑ ድማ ሰንቢድና። እቶም ዝረኸቡና ሰባት ቤተሰብና እዮም ነይሮም። ኣጋውላና ባህ ስለ ዘይበሎም ከኣ እናገሰጹ ሒዞምና ተመለሱ። ምስ ተመለስና ኸኣ ናብቲ ናይቲ ግዜ እቲ ኣካይዳታት ተሸሚምና። ምስ በለ፣ "ዋእ፣ እንታይ ዓይነት ኣካይዳታት?" ዝብል ሕቶ ኣቋረጾ ንዳዊት። ከም ተምሃሮ ዕቱባት ምዃን ሸለል ክንብሎ ጀሚርና። ብኩራት እናበዝሐ፣ ኣብ ክንዲ መኣዲ ትምህርቲ ኣብ ፈቐዶ እንዳ ስዋታት ምውዓልን ምርባሽን ውራይና ኢልና ተተሓሒዝናዮ። እዚ ኸኣ ነቲ ኣብ ትምህርቲ ዝነበረኒ ግዳሰ ሃስይዎ። ደረጃይ ከኣ መመሊሱ ለጠቕ በለ። ኣብ ከምዚ ኩነታት እንከለና ኸኣ 24 ጉንበት 1991 መጽያ ዝገላገለትና። ከም ተምሃሮ መጠን ከኣ ድሕሪ ናጽነት ኩሉ እቲ ተምሃራይ ኣገዳስነት ትምህርቲ ዝያዳ ከምስጦ ጀመረ። ኣነ እውን ከምኡ። ከም ኩሎም መማህርተይ ትምህርተይ ተገዲሰ ክከታተል ፈተንኩ። ይኹን እምበር እቲ ኣብ ዝሓለፈ ዓመታት ዝሓዝክዎ ሰረት ትምህርትን ኣካይዳን ሃስዩኒ ነበረ። እቲ ዝወሃብ ዝነበረ ትምህርቲ ብርኡይ ከቢዱኒ። ብኽቱር ብስጭት ከኣ ትምህርቲ ጸሊኤ። ትምህርተይ እንተወሓደ 11 ክፍሊ ክበጽሕ ዝብል ዝነበረ ኣብ 10ይ ክፍሊ ትምህርቲ ኣቋሪጸዮ ማለት እዩ። ሽዑ ይዝከረኒ ኣብ 10ይ ክፍሊ ወዲ 19 ዓመት እየ ነይረ። ዓቢ ነይረ ክንሰይ ግን ክሓልፍ ኣይከኣልኩን። በቃ ተሪፈ። ሽዑ ኸኣ እዩ እቲ ሃጽ ኢልካ ጥፋእ ዝብል ስምዒት ዝሰረረኒ። ኣብ 1993 ከኣ ናብ ኢትዮጵያ ገጽካ ተዓዘር ዝብል ህንጡይነት ንኣእምሮይ ዓብለሎ። ስለምንታይ ንዝብል ሓታቲ መልሲ ይብለይን። ኣብ ኣዲስ ኣበባ ቤተሰብ ከም ዝነበረኒ ግን እፈልጥ ነይረ እየ። ዳዊት ኣዲስ ኣበባ ኣትዩ። እቶም ኣብኡ ዝነበሩ ቤተሰብ እውን ኣየጋየሽዎን። ብመንገዶም ከኣ ናብ ሓደ ዓበይቲ መካይን ዝዕረያሉ እንዳ ሜካኒክ ኣትዩ ክሰርሕን ተመክሮ ከጥርን ጀመረ። ነቲ ናይ ትምህርቲ ነገር እውን ኣይቀበጾን። እንተወሓደ 12 ክፍሊ ክውድእ ኣለኒ ዝብል ሓሳቡ ኣየዋደቖን። ጎኒ ጎኒ መዓልታዊ ስራሕ ኣብ ናይ ምሸታዊ ትምህርቲ ተመዝጊቡ ድማ ናይ ትምህርቲ ተሃኑ ከውፅእ ፈተነ። ሕጂ እውን ናይ ትምህርቲ ነገር ምስማር ኣበዮም። መላእ ኣድህብኡ ካብ ኣካደሚያዊ ትምህርቲ ናብ ቴክኒክ ኣድሃበ። ናይ ምሸት ትምህርቲ ከይሰለጦ ተረፈ። ነዚ ብምዝካር ከኣ በቃ ጠቕሊለ ሓዲገዮ። ብድሕሪ እዚ ምስ ኣካደሚያዊ ትምህርቲ ሕቖን ከብድን ኮይንና ይብል ዳዊት። ኣቶ ዳዊት ኣብ ዓውዲ መካኒክ ኣይሓመቐን። ኪኖ ምርኣይን መፋትሕ ምቕባልን ዝኸይድ ናይ ምትዕርራይን ምጽጋንን መኻይን ተመክሮ እናደለበ ኸደ። ዓመት ዓመት እናሓለፈት 5 ዓመታት ኣብ ዘቑፀረትሉ እዋን ዳዊት ዝሓሸ ናይ መካኒክነት ሞያ ኣጥረየ። ኣብ ከምዚ እዋን እዩ ድማ ናይ 1998 ኩነታት ወራር ወያነ ዝተኸስተ። እቲ ስርዓት ኤርትራውያን ክሰጉ ጀመሩ። ይዝክር ዳዊት። ኣሽሓት ኤርትራውያን ንብረቶም እናተመንዝዑ ተባሪሮም። ብዙሓት ስድራ ቤታት ተበታቲነን። ህፃናት ብዘይ ኣደ ወይ ኣቦ ተሪፎም። ኣረጋውያን ኮማንዶ ሻዕብያ ተሰይሞም። ኮታ ኩሉ እቲ ሽዑ ዝነበረ ኩነታት ክትሰምዖን ክትነብሮን ዘሰንብድ እዩ ነይሩ ድማ ይብል ዳዊት። ንሱ ኣብ ኣዲስ ኣበባ ቄራ ኣብ ዝተባህለ ወረዳ 20 ቀበሌ 25 እዩ ዝቕመጥ ዝነበረ። እቲ ዝተኸስተ ዕግርግር ኣብቲ ፈለማ ንምፍርራሕ ተባሂሉ ዝተኣልመ ውዲት መሲሉ እኳ ተራእይዎ እንተነበረ፣ ጎደናታት ኣዲስ ኣበባ ናይ ተሃዳናይን ሃዳናይን መድረኽ ምስ ተቐየረት ግን እቲ ኩሉ ኪንዮቲ ዝገመቶ ከም ዝኸደ ተሰወጦም። ከውታ ለይቲ ዝደቀሰት ኤርትራዊት ስድራ እናኳሕኩሑ ብምትንሳእ ንብረት ከይሓዘት በታ ክዳን ለይቲ ጥራይ ምስጓግ መጺኡ። ንዓመታት ዝተጠረየ ንብረት ራሕሪሕካዮ ክትወፅእ ዘስገድድ መምርሒ ተዘርጊሑ። ካድራት ወያነ ሰላማዊ ኤርትራዊ ንዘጥረዮ ንብረት ክዘምቱ ሃነፍነፍ ኢሎም። ነቲ ንዓመታት ዝተጻዕረሉ ንዋትን ንብረትን ኤርትራውያን እቶት ሓደ ረፍዲ ገይሮሞ። እሞ ንዓኻ ኸ ሰጒጎምኻ ዶ? ዝብል ሕቶ ኣመንግዎ ንዳዊት። በቲ ናይቲ እዋን ቀውጢ እዋን ዝኽሪ ተመሲጡ ነቲ ዘበገሶ ዕላል ይቐጺልዎም። ዝበዝሐ እዋን ነቶም ኤርትራውያን ብለይቲ ስለ ዝወስድዎም ናበይ ከም ዝወስድዎም ኣይትፈልጥን ኢኻ። ብፍላይ ካብ 2001 ክሳብ 2002 ኣብ ዝነበረት ዓመት መንእሰያት ኤርትራ ከም ሕሱም ተሃዲኖም። ኣነ ካብ ዝፈልጦም መንእሰያት እኳ ብዙሓት ዝተኣስሩ ነይሮም። ሶስተኛን ቃሊትን ቀንዲ ማሕቡስ ኤርትራውያን ኮይነን ነይረን። በለ እሞ ካብኡ ናብኡ ናብቲ ናይ ሽዑ እዋን ግፍዕታት ብምስጋር ይዝከረኒ ግርማይ ዝተባህለ ዓርከይ ሽዑ እዋን እዮም ብዘሰቅቕ ኣገባብ ብኻራ ዘልዚሎም ዝቐተልዎ። ንሓደ ኤርትራዊ በዓል ታክሲ ኸዓ ታክሲ ዝደልዩ ተመሲሎም ናብ ጽምው ዝበለ ቦታ ወሲዶም ገንዘቡ ዘሪፎም ቀቲሎሞ። ኣብ መንገዲ ናዝሬት ኣብ ልዕሊ ኤርትራውያን ዝተፈጸመ ግፍዕታት እውን ማእለያ ኣይነበሮን። ኣነ ግን እንድዒ ዕድል ገይረ መስለኒ። ሓቂ እዩ፣ ካብ ገዛይ ወይ ካብ ስርሐይ ዘይወፅእ ብምዃነይ ሓጊዙ ንክኸውን ይኽእል እዩ። እቲ ዘስርሐኒ ዝነበረ ሰብኣይ ኤርትራዊ ምዃኑ እውን ዝያዳ ንኽሕባእ ይኹን ካብቲ ዝወርድ ዝነበረ መዓት ንኽወፅእ ከይሓገዘኒ ተረፈን። ኩሉ ምንቅስቓሰይ ሕቡእ እየ ገይረዮ። ፈለማ መውዓልየይን መደቀስየይን ከም ዝፈላለ ገይረ። ብዘይ መንቀሳቐሲ ካብ መደቀስየይ ናብ ስርሐይ ንምብጻሕ ፍርቂ ሰዓት ንዘይወስድ መንገዲ እናተሓባእኩን ብዙሕ ጎደናታት እናቋረጽኩን ናብ መንገዲ 2 ሰዓት እናናዋሕኩ ስርሐይ ይበጽሕ ነይረ። ካብ ስርሐይ ናብ ገዛይ ድማ ከምኡ። ድሓር ግን ግንቦት 7 ዝበሃል ዕግርግር መጺኡ። እቲ ናይ ምርጫ እዋን ዝነበረሉ ዓመት ምዃኑ እዩ። ሽዑ ነንሓድሕዶም ስልጣን መን ሓዘ ኣብ ዝብል ጉያ ጉያ ተጸሚዶም ክባልዑ ጀመሩ። እቲ ኩነታት ከኣ ንግዚኡ ከም ዝርስዑና ገይርዎም ነይሩ። ኣነ ግን ወላ ኣይቀሰንኩን። ኣብ 2003 እቲ ኩነታት መስጓጊ ይኹን ካልእ ዝሃድአ መሲሉ እኳ እንተተራእየ፣ ኣብ ባህ ዝበሎም ግዜ ኣብ ልዕሊ ኤርትራዊ ዝደለይዎ ስጉምቲ ይወስዱ ብምንባሮም ግን፣ ቀሲንካ ክትሰርሕ ይኹን ክትነብር ምሕሳብ ንነብስኻ ምትዕሽሻው ጥራይ እዩ ዝነበረ። ኣነ ብወገነይ ወትሩ ነተን ዘለዋኒ ገንዘብ ካብ ነብሰይ ኣይፈለኽወንን። ኣብ ገለ ጫፍ ናይ ክዳነይ ክሰፍየን እሞ፣ እንተተታሒዘ ብዘይ ገንዘብ ከይወጽእ ወይ ከይስጎግ ዝገበርክዎ ብልሓት እዩ ነይሩ፣ ይብል ዳዊት። ዝቕተል ሰልፈኛ ምስ ተቐትለን ዝዕፈን ምስ ተዓፈነን፣ ኩነታት ኣዲስ ኣበባ ብተዛማዲ ዝተረጋግአ እኳ እንተመሰለ፣ ልቢ ዳዊትን መሰልቱን ግን ገና ተንጠልጢላ ብሸለብ ገለብ ካብ ምንቅስቓስ ኣየዕረፈትን። እቲ "ኣብ ኣዲስ ኣበባ ዘለኹም ኤርትራውያን ናይ መንበሪ ወረቐት ኣውጽኡ" ዝብል ትእዛዝ እውን ዝያዳ ከም ዘይረግእን እኳ ደኣ ንኽጠራጠር እዩ ዓዲምዎም። እቲ ትእዛዝ ብክፍሊ ኢሚግሬሽን እዩ ወጺኡ። ዕላምኡ ምናልባት ክንደይ ንኸውን ዘይተሰጎግና ኤርትራውያን ከም ዝተረፍና ንምፍላጥ ከይኮነ ኣይተርፍን ኢልና ተርጒምናዮ። ምናልባት እውን ነቶም ከምዚ ኸማይ እናተሓባእና ዝጸናሕና ኤርትራውያን ንምጉባጥ ክጥዕሞም ደልዮም እዮም ዝኾኑ፣ ይዝክር ዳዊት። እቲ እናተሓባእካ ምንባር እናመረረ፣ እቲ ኩነታት እውን እናጸበበ ኸደ። ዳዊት ሓዲኡ ክውስን ነይርዎ። ወይ ከምታ ዝጀመራ እናተሓብአ ክቕጽል፣ ወይ ድማ ናብ ኢሚግሬሽን ኢትዮጵያ ከይዱ ነብሱ ከቃልዕ። እታ ዝተንጠልጠለት ልቡ "ይኣስሩኒ ዶ?" እናበለት ሓዲኡ ንምውሳን እኳ ተጸጊማ እንተነበረት፣ ኣብ መወዳእታስ "ዝረኸበት ክትረኽበኒ ወረቐት ከውጽእ" ናብ ዝብል ሓሳብ ረዓመት። ሓደ ንግሆ ኸኣ ካብታ ተሓቢኡ ዝደቅሰላ ዝነበረ ገዝኡ ወጺኡ ብሸለብ ገለብ ናብ ቤት ጽሕፈት ኢሚግሬሽን ዘእንፍት መንገዲ ሓዘ። ናብቲ ቀጽሪ ኢሚግሬሽን ክኣቱ ከለኹ፣ ሓቂ ይሓይሽ ፍርሐይ ጥርዚ በጺሑ ነይሩ። ነብሰይ ፈጥፈጥ እናበለ፣ ኣካላተይ እውን ብረሃጽ ጠልቅዩ። ግና ሓዲኣ ኣላ ኢለ ንውሽጢ ኣትየ፣ ይዝክር ዳዊት። ዳዊት ናብ ቤት ጽሕፈት ኢሚግሬሽን ባዕላዊ ስግኣት እናናወጸ እኳ እንተኣተወ፣ እቲ ኩነታት ከምቲ ዝገመቶ ኣስጋኢ ኮይኑ ከም ዘይረኸቦ እዩ ዝገልጽ። ምስቶም ከምኡ ብሸለብ ገለብ መንበሪ ወረቐት ከውጽኡ ዝመጹ ኤርትራውያን ተሰሪዑ ኸኣ ኣብ ምስላጥ ወረቐቱ ኣርፈደ። ክሳብ ወረቐቱ ኣሳሊጡ ዝወጽእ ክኣምን ኣይከኣለን። በዓል ዳዊት ወረቐት ድሕሪ ምሓዝ ንዓመት ገንዘብ ብምኽፋል ምንባር ተተሓሓዝዎ። ይኹን እምበር እቲ ከም ቀደምካ ምስራሕን ምንባርን ኣይተረኽበን። ነዚ ብምዝካር ዳዊት፣ "ወረ ወረቐት ኣውጺእካ እውን ቅሳነት ኣይተረኽበን። ዝኾነ ወተሃደርን ካድርን ወያነ ድላዩ ክገብር ዝኽእል ስልጣን ተዋሂብዎ እዩ። ሕጊ ተዘይሃልዩ ድማ ውልቀ ወተሃደር እውን ናይ ባዕሉ ሕጊ ከውጽእ ከልካሊ የብሉን። ብኸምዚ ዓይነት ስግኣት ክነብር ስለ ዘይከኣልኩ ኸኣ እየ ክሳብ 2005 ተጸሚመ ጸኒሐ። ድሕሪኡ ግን ዓቕለይ እናተጸንቀቐ ኸይዱ። ዝሓሸ ህይወት እንተረኸብኩ ብምባል ከኣ ናብ ሱዳን ክወጽእ ወሲነ። እዚ ስደት እዚ ኣብ ህይወተይ ንኻልኣይ ግዜ ዝኸዶ ዘለኹ እዩ። ፈለማ ካብ ዓደይ ናብ ኢትዮጵያ፣ እንሀ ሕጂ ኸኣ ንሱዳን ክሰግር ተበጊሰ። ነዚ ናብ ሱዳን ናይ ምስጋር ሓሳብ ከተግብር ግን ክሰግሮ ዝነበረኒ ካልእ መስገደል ነይሩ" ይብል ዳዊት። ዳዊት ሓደ ካብቲ ከም መስገደል ዝጠቐሶ ነጥብታት፣ ካብ ማእከል ኣዲስ ኣበባ እንታይ ሜላ ተጠቒምካ ናብ ሱዳን ክትበጽሕ ከም እትኽእል ምብልሓት እዩ ዝነበረ። ድሕሪ ነዊሕ ምሕሳብ ከኣ ሓንቲ ከተዐውተኒ ትኽእል እያ ዝበላ ብልሓት ተኸስተትሉ። ዝኸበርኩም ተኸታተልቲ፣ ኣብ ሓቀኛ ፍጻሜ ዝተመርኮሰት ዛንታ ዳዊት ፈተነ ሰሃራን ማዕበልን ቀዳማይ ክፋል ኣብዚ ክንዛዝም ኢና። ካልኣይ ክፋል ኣብ ዝቕጽል መደብና ተኸታተሉ። ከም ወትሩ ላይክ፣ ሼር፣ ሳብስክራይብ ካብ ምግባር ኣይትቆጠቡ። ሰሰናዩ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።